سلام زي خبركم تخطاتلتي بين تيفي نلوم ربع 29 ميجابيت زيت دالو على توزينات تزلكم مسئلكو كموترو كساف تصامي رباتنا نخت كتاتولنا عند عدمكو بغدا الناس أرس زينا بيت مرت موسيقى اسمرها بدرسة ممرح موسيقى زسلطنو تمرقهم بسنكو كوينات كاب إثيوبيا ريحو زصنحه تكال ገንዘብ ዓለም ሰብ ስልጣኑ ልኢኹ ሰራዊት ሶማል ህነ ካልኣይ መድረኽ መጥቃዕቲ አንጻር አልሸባብ ድሉ ክኸውን ፕሬዝዳንት ሐሰን ጸዊዑ ኣብ ጀርመን ስራሕናይ ምቁራጽ አድማ ይካየዳሎ ኣብ እስራኤል ንስርዓተ ፍትሒ ናይ ምምሕያሽ ውጥን ከም ዝተናወሐን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኣብ ቤት ትምህርቲ ሙዚቃ አስመራ ብድርሰትን መምራሕን ሙዚቃ ዝሰልጠኑ ተመሪቆም ቤት ትምህርቲ ሙዚቃ አስመራ ንኽልተ ዓመትን መንፈቕን ብድርሰትን መምራሕን ሙዚቃ ዝመሃረቶም ሓሙሽተ ኣባላት ሃገራዊ ወታደራዊ ባንድ ምረሻ በ26 መጋቢት ኣመሪቃ ኣብቲ ሓለቓ ጠቕላላ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሐንስን ኣዛዚ ማእከል ስልጠና ሓይልታት ምክልኻል ሜጀር ጀነራል ሩሙዳን ዑስማን ኣውልያይን ዝተረኽቦ ላዕለዎት ሰበስልጣን መንግስቲ ዝተረኽብሉ ስነ ስርዓት ዳይሬክተር ቤት ትምህርቲ ሙዚቃ አስመራ አቶ ኤልያስ ወልደ ገብርኤል ኣዝስምዖ ቃል ተመረቕቲ ኣብ ድርሰት ሙዚቃን መምራሕ ባንድን ዘተኮረ بدرجان عينتن زفلالة 27 ክፍለ ትምህርቲ ከም ዝቀሰሙ ሓቢሮም እቲ ተበጽሕ ዘሎ ዓወት ናይ መጀመርያ እንበር ናይ መወዳእታ ከም ዘይኮነ ዝተቐሳቶ ኤልያስ ዓመም ሩኣት ውሕሱን ኣድማዓን ክኸውን ቀጻሊ ኣተኣላልያ ደገፍን ክግበረሎም ከምኡን ዝበረኸ ናይ ትምህርቲ ዕድል ክፍጠረሎም ተላቢዮም መምህር ሙዚቃ መሐመድ ሳልሕ ሁሴን ድማ ተመረቕቲ ብዙሓደ 3 ዓመት ተማሂሮም ናይ ባንድ ምረሻ ዝተመደቡን መልከት መሳርሒ ሙዚቃ ዘለውን ብምዃኖም ንዝቀሰሙ ዓይነት ትምህርቲ ብልዑል ተገዳስነትን ብቕዓትን ከም ዝዛዘሙ ገሊጹም ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሙያውን ትምህርቲ አቶ ተስፋይ ስዩም ወኪል ሚኒስትር ምክልኻል ሌተናንት ኮሎኔል ተኽለ ተስፋይን በወገኖም ንኣገዳስነት ሃገራዊ ወታደራዊ ባንድ ምረሻ ብምጥቃስ ሚኒስትር ምክልኻል ምስ ሚኒስትሪ ትምህርቲ ተዋሂዱ ብቕዓት መንእስያት ንምምልማል ንዝካየዶ ዘሎ ጻሪ ሞጊሶም ቤት ትምህርቲ ሙዚቃ አስመራ ምስ ሃገራዊ ባንድ ምረሻ ብዘለዋ ምትእሳር ካብ 2009 ክሳብ 2015 ልዕሊ 100 ሓደስትን ኣብ ስራሕ ዝጸንሑን ካብ 2016 ክሳብ 2021 ድማ 3 እብረ ሙዚቀኛታት ከም ዘሰልጠነትን መብዛሕትኦም ናብ ሃገራዊ ወታደራዊ ባንድ ምርሻ ከም እተጸንበሩን ዝፍለጥ እዩ በሰንኪ ኩናት ካብ ኢትዮጵያ ርሒቑ ዝጽንሐ ትካል ገንዘብ ዓለም ስብስልጣኑ ልኢኹ ሰበስልጣን ዓለም ለኸ ትካል ገንዘብ IMF ንኢትዮጵያ ክወሃብ ኣብ ዝኽእል ደገፍ ኣድላይ ምድለዋት ንምግባር ኣዲስ ኣበባ ከም ዝኣተው ተሓቢሩ ኢትዮጵያ ምስ IMF ካልኦት ዝተፈላለዩ ኣህጉራውያን ትካላት ፋይናንስ ዝነበራ ርክብ በሰንክትን 2 ዓመታት ዝቐጸለ ኩናት ሓድሕድ ተዳኺሙ ምጽንሑ ይፍለጥ እዩ ጉጅለ ኪላታት ዓለማዊ ትካል ገንዘብ እቲ ኢትዮጵያ ክትረኽቦ ትኽእል ደገፍ ብዝምልከት ኣድላይ ቴክኒካዊ ስራሕ ንምፍጻም ናብ ኣዲስ ኣበባ ከም ዘምርሐ ጸብጻብ ብሉምበርግ የመልክት ብሉምበርግ ከም ዝጸብጸቦቶም ንኢትዮጵያ ኣብ ዝግበር ደገፍ ክዛተዩን ኣድላይ ኩነታት ከም መሻቹን ዝተላኹ ሰበስልጣናት ትካል ን10 መዓልታት ኣብቲ ሃገር ክጽንሑ እዮም ኢትዮጵያ ንዝሃቀነቶ ቁጠባዊ ጽገናታት መሳለጢ ዝኾኑ ፋይናንሳዊ ደገፍ ከም ዝሓተተት ወሃብ ቃል IMF ንማዕከናት ዜና ሮይተርስ ሓቢሩ እቲ ወሃብ ዝኽእል ደገፍ ንእተሳልጡ ቁጠባዊ ምሕያሻት ከምኡን ቁጠባ ንምርጋእ ሰብኣዊ ሓገዝ ምፍጣር ዕድል ስራሕን ምንካይ ድኽነትን ዝውዕሉ ይብል እቲ ወሃብ ቃል እቲ ወሃብ ቃል ወሲኹ ኣብ ዝሰሙን ሰበስልጣን ትካል ገንዘብ ዓለም ኣብ አዲስ ኣበባ ዘካይድዎ ዘሎ ቴክኒካዊ ዘተ መቐጸልታ ናይቲ ቅድሚ ሕጂ ኣብ መንጎ ሰበስልጣን ኢትዮጵያ ነቲ ትካልን ዝተገበረ ዝርም ምዃኑ ሓቢሩ ኣብ መንጎ ኢትዮጵያ ነቲ ትካልን ብዛዕባ ረድኤት ምስራዝ ዝለቃሕን ምስጋር ዝካየድ ዝነበረ ዝርብ በሰንኪ ኣብ ትግራይ ዝተወልዐ ኩናት መልሲ ከይረኽበ ምጽንሑ ዝፍለጥ እዩ እቲ ሞት ማየት ኣሽሓት ብቢልዮናት ዝግመት ዕንወት ዘስዓበ ኩናት ሓድሕድ ኢትዮጵያ ካብ ምዕራባውያን ትካላት ሃገራትን ኣብ ትረኽቦ ዝነበረት ቁጠባዊ ደገፍ ብዙሕ ጸቕጢ ፈጢሩ እዩ ኢትዮጵያ ነቲ ብሰንኪ ኩናት ዘጋጠመ ዕንወት ዳግመ ንምህናጽን ንዘለዋ ሕጽረት ሸርፊ ወጻኢ ብምምላእ ኣገደሲ ዝበሃሉ ኣቑሑ ካብ ወጻኢ ንምእታውን ደገፍ ከም ዘድልያ ጸብጻባት ብሉምበርግ ይሕብር ኣብቲ ኩናት ዝተፈጸሙ ገሰሰባዊ መሰላት ነቶም ካብ ባንክ ዓለም ትካል ገንዘብን እትረኽቦም ደገፋት ገቲዎም ጸኒሑ እዩ ኢትዮጵያ ብሰንኪ ኩናትን ዓለማዊ ኩነታት ከቢድ ሸርፊ ወጻኢ ጸገም ዘጋጠማ ኮይኑ ኣብ ዝሓለፈ 2 ዓመታት ኣብ ዋጋ ሃለኽቲ ንብረት ርኡይ ወሰኽ ካብ ምርኣይ ብተወሳኺ
ሕጽረቱን አጋጢሙም ሰበስልጣን መንግስት ኢትዮጵያ ነቲ ብሰንኪ ኩናት ዘስዓበ ዕንወት ዳግም ንምህናጽ 20 ቢልዮን ዶላር ከም ዘድሊ ኣብ ቀረባ መዓልታት ምግላጾም ይዝከር ሰራዊት ሶማሌን ካልኣይ መድረኽ መጥቃዕቲ አንጻር አልሸባብ ድሉው ክኸውን ፕሬዝዳንት ሐሰን ፀዊዑ እቲ ካብ አልሸባብ ሓራ ኣብ ዝኾነ ከባቢታት ዞባ ሂራን ኣብ ዝበፅሐሉ እዋኑ ካልኣይ እብረ መጥቃዕቲ ንምክያድ ምድለዋት ከም ዘሎ ዘፍለጠ መርበብ ዜና ሸቤሌ ብዘቕረቦ መሰረት ኣዘዝቲ ናይቲ መንግስቲ ሶማል ብምድጋፍ አንጻር አልሸባብ መጥቃዕቲ ይካይዱ ከም ዘሎ ዝግለጽ ሰራዊት ኢትዮጵያን ናብቱ ዞባ ብምብጻሕ ምስ ሶማላውያን መዘናታቶም ተመያይጦም ሶማል ክሳብ መወዳእታ ወርሒ ናይ ዝዓመት ካብ አልሸባብ ሓራ ከም እትኸውንን ፕሬዝዳንት ሐሰን ሼኽ መሐሙድ ምግላጹ ዝዝከር እዩ መንግስቲ ሶማል ምስ ዞባውን ኣህጉራውን مشاركت بمتحبار أب زحلفة حموش أوار قبل علي الشباب حيالو متقعتات مكيادو تصنيحهم زخلاي مدرخ متقعت دمات بتاتينهم نزلوا حيلسات تقوجي لنا مقرم أب تحتيون زنبرو كوابتات ناي متصرين مسرح زاد تقالله مخانو ينقر إذا خمزيلون كله أب سمينو مبرق صومال أب زكاد زلو متقعتي بوحدو 4 سلسن عطوات الشباب كم استقتلوا أقل قلو زينات هاجر قليتهم أب تمساسال زينا انصار الشباب مسمن قستكينان مسريت هزلا رئيسم محدار بوتيلاند أولات تشي براو جيلو يمزبلتهم 10 سبات ب26 مقابيت رشيناتهم يام تارسم محدار مجمريا زور حون 10 سبات بتمساسال كسي بموت كم زغصات شارق الواسط أملكيتو أب جرمن سرحنا يمقراص أدمه يكايد أب كتماتات مونيخن فرانكفورتن جرمن سرحتنياتات منستر مغوازيا زتساتفو زلو وسخ دموز زتقلب أدما يكايد كم زلو تقليتم اتزكايد زلو سرح دونا يمبال أدما بأشحاز وصرو سرحتنياتات مغوازيا بابور مدري أيرن أوتوبسن يساتفو خم زلو زحبرو تسبسابات كم سعبينو أقلولت مغوازيا نايت هاجر بخبير تتسألو خم زلو أملكيتم بسن كتاب زنكل تختماتات زكايد زلو أدما بزوحات نفرتن بابوراتن سرحين أكوارسن تقديدن كم زلوه زحبر زلوم سبسابات محبر من قد عير جرمن كم زحبرو بتزكايد زلو سرح دونا يمبال أدما أساس 380 شحق ياشو كاب قعزوم كم زتعنا آفو أساس شحن كل تميتن ناين فرتبرتات دمه تسريزون يركب اتو معلومات زكايد زلو سرح تنياتات متن مهايوم مستي أبها قرم تخصيت زلو نهاري واقعتات زي سانة خم زي كونه بمحبارنا إلى 10 مئتاويت وسخ دوموسك قبرو لوميم زحبتو زلوم انت خونا منقص جرمن نتلباتهم كملس دلو كم زي كونيهم زي تفلاليو تسبسابات زملكتهم أقدمونا بستفلالي هاجرات أوروبا وسخدمو زي تقلب سرحنا يمكوراس أدما كم سرعين بزوحات كابتهم أدمنياتات المام تقلباتهم انت زي تماليو ناتي أدما بزحية لملكو خغطسلو مخانم كتنكغو متصنعو من يفلات بفلاي بريطانيا جرمنن فرنسان بتزكير زلو ناي سرحتنياتات أدما كوتبان بخبيديه السخم زلو زيقلات أب إسرائيل نسرعة فتحينا يممحياش وطن تناوحيو قدامي منستر إسرائيل بنيامين نتانياهو أب سرعة فتحنا يتهاجر خجبرو وطين وزنبره متعريات دحرتي زقاتمو نعواره زغطسله ترير حزبو تقاومو كم زدنغويو أفليتهم اتناي ممحياش وطن كساب زمتصم وداتا ورحي ميازيا كم زي تكبر زحبر تقدامي منستر نتنا نهارخ متصنح تقاوموتات نمتهدا كبل وسانو خم زلوط قليتهم تقدامي منستر نتوطن كم زدناويو دحر محبارو تمال سلوس بمحبرات سرحتنياتات إسرائيل كمرات حاسبو برناي تقاومو سلفي كم توارته تحبيرهم اتي اب سرعه فتح خبر توطينو زنبر من محاش سلطان حقاقي اكل مدراتن اسرائيلن امعراو جماجم تانصو زله زي حقاوي سفراتات مسفحن زتقالل مخانو صبصابات يملختهم اتخكاير زغني زبو تقاوموتات نستفلالين تفتات بقالوتا بمصلاو ابل القطب اسرائيل كبير كسرا كم زسعبه اتم صبصابات وسيخم يحبرهم بينما نتانياهو نتوطينو زنبر متعريات خقوارص نصوعه منستر مكلخال يوقف فقالانت كاب سلطان دحر مبرارو اتهزبو تقاومو ماليسو كم زتقوهاريو زقلس كنيو مكتل بريزيدنت أمريكا بهاجرات أفريقيا عودت كايدالا
ምክትል ፕሬዝደንት አሜሪካ ካማላ ሃሪስ እትመርሖ ላዕለዋይ ልኡኽ ብምምሕዳር ባይደን ኣብ 3 ሃገራት ኣፍሪቃ ዑደት የካይዳሉ በ26 መጋቢት ብጋና ዝፈለመት ካማላ ሃሪስ ዑደታ ናብ ታንዛንያን ዛምቢያን ይቀጽሉ ዓላማ ዑደታ ላዕለዊት በዓል ስልጣን አሜሪካ ናብ ሃገራት ኣፍሪቃ ኣብ ወፍሪ ምስራስ ዕዳን ካልእ ምስኩ ጠዋም ፖለቲካን ዝተሓዘ መደባት ዘተኮረ ምዃኑ ቤት ጽሕፈታ ኣነጺሩ ሩስያን ቻይና ናብ ኣፍሪቃ ክፈጥሩ ዝኽእሉ ናይ ቁጠባ ፖለቲካውን ወታደራውን ጽልዋታት ዘስጋ አሜሪካ ኣብዚ ዝሓለፈ ሒደት ኣዋርሕ ጥራይ ንራብዓይ እዋናያ ላዕለዋይ ሰበስልጣናታ ናብ ዝኣህጉር ልኢኻ ዘላ ካብ ዝሓለፈ ወርሒ ጥሪ 2023 ጥራይ ጸሓፊ ጉዳያት ወጻኢ አንቶኒ ብሊንከን ጸሓፊ ክፍሊ ግምጃ አሜሪካ ጃነት ሄለንን ኣምባሳደር አሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድን ናብ ልዕሊ 8 ሃገራት ኣፍሪካ ዑደት ኣካይዶም እዮም ምምሕዳር ባይደን ካብ 13 ክሳብ 15 ታሕሳስ 2022 ኣብ ዋሽንግተን ዲሲ ኣብ ዝወደቦ መራሕቲ ኤርትራ ናይ እትርከምን ሒደት ሃገራት ዝገለለ ወዓላ አሜሪካን ሃገራት አፍሪካን ልዕሊ 40 መራሕቲ ናይ ዝኣህጉር ከም ዝተረኸቡ ኣይርስዓን በአንጻር እዚ በአሜሪካ ዝተገለለ ኤርትራ ምስ እትርከበን ሃገራት ዝምድና ንምሕያል ዝጸር ዘሎ ፕሬዝደንት ሩስያ ቭላድሚር ፑቲን ቦገኑ ኣብቲ ኣብ ሐምለ 2023 ክካየድ ወጢኖ ዘሎ ወዓላ ሩስያን ሃገራት አፍሪካን ተመሳሳሊ ብዝሕ ዘሎ መራሕቲ ክሳተፉ ዕድመ ይቕርባሎ زي خبركم تخطاتلتي بين تي في نلو مزبلنا يوم سنادونا أبزو الدين على نام مسانا سلت سنحكم بلبنا مسجن ببزلخمو سلام